توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على سيدنا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يرزقنا العلم النافع والعمل الصالح، وأن يرينا الحق حقا ويرزقنا اتباعه، وأن يرينا الباطل باطلا ويرزقنا اجتنابه، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. እንሆ እምበኣር ኣስተምህሮና ኣብ ናይ ፍቕሂ ንነዊሕ ግዜ እንሪኦ ዘለና ኣገዳሲ ዝኾነ፣ ما لا يسع المسلم جهله፣ ኣስላማይ ዝኾነ ክዝንግዖ ዘይብሉ፣ ከይፈለጦ ክሓልፎ ክሰግሮ ዘይብሉ ኣገዳሲ ዝኾነ ኢና ንወስድ ዘለና። ወልሓምዱሊላህ፣ ኣሕዋትና ድማ ኣልፍቅህ ልሙሰወር ኢሎም ገሊ ኣዳልዮሞ፣ ስእላዊ መግለጺ ናይ ፍቅሂ ዝብል ማለት እዩ። ኣብዚ ስእላዊ መግለጺ ናይ ፍቅሂ ጠብዓን በብእዋኑ ብዙሕ ኣርእስታት ናይ ጠሃራ ድዩ ካሊእ ድዩ ብዙሕ ርኢና ኢና ማለት እዩ። እቲ ኣብ መጨረሻ ዝወሰድናዮ ኣብ ናይ መስሕ ዓለል ኹፍ ድብል ርኢና ነርና። ሎሚ ድማ ኢንሻ ኣላህ ኣገዳሲ ዝኾነ ብዛዕባ ናይ ኣልቁሱል፣ ኣልቁሱል ነፍስኻ ምሕጻብ ማለት እዩ። ጠብዓን ኩላ ግዜ ከምቲ ደጋጊምና እውን ዝበልናዮ፣ እስልምና ዲን ናይ ጽርየት እዩ፣ ናይ ነዛፋ እዩ። ሓደ ካብቲ ከማልኦ ዘለዎ ኣስላማይ ኣስላመይቲ እንታይ እዩ እንተ ደኣ ተባሂሉ፣ ኣጠሃራ እዩ። ጠሃራ። ወሊዛሊክ ምሕጻብ፣ ብዛዕባ ምሕጻብ ነፍሲ ኣብ ሸሪዓ፣ ኣብ ቁርኣን ልከሪም፣ ኣብ ሱነት ነቢይ ሰለላሁ ዐለይሂ ወሰለም ብዙሕ ናብኡ ማለት ብዛዕባኡ ዝሕብር ኣለና ማለት እዩ። ኣልቁሱል። እዚ ኣልቁሱል እዚ ብዛዕባ ምሕጻብ ክንዛረብ እንተ ደኣ ኮይንና፣ ኣብ ሸሪዓና ወሊላሂ ልሓምድ ወልሚና ገና ንእሽተይ ዕሸል እንከሎ ቆልዓ ወዲ 7 ዓመት ምስ ኮነ ናይ ጠሃራ ትዕልሞ፣ ካብቲ ናይ ጠሃራ ሓደ ድማ ኣልቁሱል እዩ። ጽርየት፣ ነፍስኻ ክትሕጸብ ኣለካ፣ ጥቕሚ ኣለዎ እናበለ ሕጂ ኣብ ዓበይቲ ዩኒቨርሲታት ከይተረፈ፣ ኣብ ዓበይቲ ናይ ሕክምና ሞያታት ዝተዋፈሩ ንደቂ ሰባት ንቕሓት ክህቡ፣ ክጸሪ ከም ዘለዎ፣ ሰብ ክሕጸብ ከም ዘለዎ እንዳተባሃለ ብዙሕ ጎስጓስ እዩ ዝካየድ። ላኪን ወሊላሂ ልሓምድ ወልሚና ዲን ናትና ቀደም እዚ ሕጂ ሕማማት የምጽኡ ጽሬት ተዘይብሉ ኢልካ ብኽንደይ መጉልሕታት ብኽንደይ ገይሮም እንተ ደኣ ከምዚ ጽፍርኻ ተደይ ሰዲድካዮ ወይ ድማ እዚ ጽሬት ተጎዲሉ ኣብዚ ሳዕቤን እዚ ከውድቐካ እዩ ተባሂሉ ብዙሕ ዝደኽምዎን ዝጽዕርዎን ዘለዉ ብሕጽር ዝበለ ኣገባብ፣ ከምኡ ድማ ነቢይና ሙሓመድ ዓለይሂ ሰላቱ ወሰላም ኩሉ ተንቲኖምልና ብዛዕባ ናይ ቁሱል፣ ናይ ነፍስኻ ምሕጻብ ማለት እዩ። ክፍሊ ኣካላትካ ተን ናይ ውዱእ ንሕጸበን፣ የእዳውካ ድዩ፣ ኣእጋርካ ድዩ፣ ገጽ ድዩ፣ ኣብ መዓልቲ ሓሙሽተ ግዜ ተደጋጊሙ ክሕጸብ ዘለዎ። ውዱእ ንሰላት ንኽሰግድ እንተ ደኣ ኮይኑ ኣስላማይ ወይ ኣስላመይቲ ናይ ግድን ክፍሊ ኣካላቱ ነጺሁ ጸርዩ እዩ ዝኣቱ። እምበኣር ሓደ ካብቲ ናይ ጽሬት፣ ናይ ንጽህና፣ ናይ ነዛፋ ድማኒ ኣልቁሱል እዩ። ወሊዛሊከ ነቢ ዓለይሂ ሰላቱ ወሰላም እንታይ ኢሎም? ኣጥሁሩ ሸጥሩ ልኢማን ኢሎም። ፍርቂ ናይ ኢማን ጠሃራ እዩ። ወሊዛሊክ እዚ ናይ ጠሃራ እዚ ኣብ ኣብዋብ ናይ ፍቕሂ ቀዳምነት ድስራዕ፣ ምኽንያቱ ጠሃራ ዘይብሉ ሰላት ክሰግድ ኣይክእልን እዩ። ጠሃርኡ ዘየማልአ ሰላቱ ሙሉእ ኣይከውንን እዩ። እምበኣር ብዛዕባ ቁሱል ኣገዳስነቱ ዕብየቱ እውን ኣብ ቁርኣን ኣብ ሱና ዝመጸ ኢንሻኣላህ ክንርኢ ኢና። ኣልቁሱል ኣብ ቋንቋ ናይ ዓረብ እዛ ኣልቁሱል ትብል ሉቀተን ብቋንቋ እንታይ ማለት እዩ? ተዕሚሙ ልማእ ዓለ ሸይ። ገሰላ እንድሕር ኢልና ወይ ድማ ንቁሱል ንዝብል ንሓደ ነገር ብማይ ብምሉኡ እንተ ደኣ ሸፊንካዮ እዚ ቁሱል ይበሃል ማለት እዩ። ብማይ تعميم الماء على شيء፣ ንዝኾነ ነገር ማይ እንተ ደኣ ብምሉኡ ኣብጺሕካሉ غسل ይበሃል ማለት እዩ። ኣብ ፍቅሂ ኸኒ ወይ ድማ ኣብ ሸርዒ ናትና ኸኒ تعميم البدن بالماء፣ ሙሉእ ክፍሊ ኣካላትካ ማይ ክትንክፍ፣ ያኒ ከተብጽሓሉን على صفة مخصوصة፣ ብውሱን ዝኾነ ወይ ድማ ብፍሉይ ዝኾነ ኣገባብ፣ بقصد التعبد لله تعالى፣ ዒባዳ ናብ ረቢ ክትቀራረብ ኢልካ፣ ረቢ ክፈትወለይ፣ ረቢ ክረድየለይ ኢልካ ትሕጸቦ፣ እዚ እንታይ ይበሃል ማለት እዩ? غسل ይበሃል ኣብ ሸርዒ ናትና ማለት እዩ። ምኽንያቱ ረቡና عز وجل ንመን ይፈቱ እንተ ደኣ ኢልካ፣ إن الله يحب التوابين ويحب المتطهرين። ነቶም ዘንቢ ገይሮም ተውባ ዝብሉ፣ ያ ረብ ተጋጊና ኢላ ኢሎም ካብቲ ጌግኦም ናብ ቅኑዕ ድምለሱ፣ إن الله يحب التوابين ويحب المتطهرين። ነቶም ጠሃራ ዝገብሩ፣ ዝሕጸቡ፣ ዝነጽሁ ድማ ረቢ ይፈትዎም እዩ። እምበኣሪ እዚ ኣብ ፍቅሂ፣ ኣብ ሸሪዓ ናትና غسل እንታይ ማለት እዩ እንተ ደኣ ተባሂልና፣ تعميم البدن بالماء፣ ሙሉእ ኣካላትካ ብማይ ከተብጽሓሉን على صفة مخصوصة፣ ብውሱን ዝኾነ ኣገባብ፣ بقصد التعبد لله تعالى፣ ናብ ረቢ ስብሓነሁ ወተዓላ ከቀራርብ ኢልካ፣ ዒባዳ ኢልካ ትሕጸቦ፣ እዚ غسل ይበሃል ማለት እዩ። ነዓም። ጠይብ፣ موجبات الغسل ኣለና ብድሕሪኡ፣ ግዴታ ዝኾነ ኣሎ። ጠብዓን ፍቱው ዝኾነሉ ምሕጻብ ኣሎ። ፍቱው መዓስ እንተ ደኣ ኢልካ፣ መሰለን ጅምዓት ክኸውን እንከሎ፣ ጅምዓት ጅምዓት ክትሕጽብ፣ ኣብ ዒድ ክኸውን እንከሎ፣ እዚ ፍቱው ዝኾነሉ ጥራሕ ኣለና ማለት እዩ። ወይ ኣብ ኣኼባ ዘለዎ፣ እጅትማዕ ዘለዎ ክትከይድ እንከለኻ ፍቱው እዩ። ዋጅብ ዝኾነሉ ድማ ኣሎ። غسل፣ موجبات الغسل፣ ንغسل እንተ ደኣ እዘን ሕጂ ንጠቕሰን እንተ ደኣ ኣጋጢመን ግን ናይ ግድን ሙሉእ ኣካላትካ ክትሕጸብ ኣለካ። أولا، خروج المني، والمني ماء أبيض غليظ يخرج بشهوة وتدفق ويعقبه فتور። እንተ ደኣኒ ናይ ዘርኢ ፈሳሲ ካብ ኣካላትካ ከይዱ። ጠብዓን፣ ወዲ ሰብ ዝኽለቕ ረበል ዓለሚን ካብ ምንታይ ይኸልቀና? من نطفة من ماء مهين ኢሉ። እዚ መኒ እዚ እንተ ደኣ፣ እዚ ፈሳሲ ካብ ኣካል ወዲ ተባዕታይ ይኹን ካብ ጓል ኣንስተይቲ እንተ ደኣ ወጺኡ ማለት እዩ፣ ናይ ግድን ክሕጸብ ኣለዎ ማለት እዩ። ጠብዓን፣ እንታይ ይብሉ? وله رائحة تشبه البيض፣ ናይ ቋቑሖ ጨና ዘለዎ፣ ቋቑሖ ከምኡ ዓይነት ጨና ዘለዎ፣ ዝተባላሸወ፣ ክትበልዖ ዘይትኽእል ነገር እንቋቑሖ ጨና፣ ያኒ ጽቡቕ ዘይኮነ ዘለዎ ማለት እዩ። ከምኡ ዓይነት ጨና ኣለዎ ይብሉ። እዚ እንተ ደኣ ኣጋጢሙ፣ እንተ ደኣ ተረኺቡ፣ ረቡና ዓዘ ወጀል ኣብ ሱረት ልማኢዳ እንታይ ኢሉ? وإن كنتم جنبا فاطهروا ኢሉ። وإن كنتم جنبا فاطهروا። ኣብ ጀናባ እንተ ደኣ ኣለኹም ኮይንኩም ተጠሃሩ ኢሉ። ያኒ ኻላስ እንተ ደኣ እዚ ፈሳሲ፣ ናይ ዘርኢ ፈሳሲ ካብ ኣካላትካ እንተ ደኣ ወፂኡ ኣሎ፣ ናይ ግድን ነፍስኻ ክትሕጸብ ኣለካ። እንታይ እዩ ደተሓሕዞ ምስቲ እቲ ካብ ነፍስኻ ወፂኡካ ደሎን ምስዚ ምሕጻብን እንተ ደኣ ኢልካ፣ ርእሱ ዝኸኣለ ምርመራ እንተ ደኣ ጌርካሉ ብዙሕ ፈዋኢድ ኣለዎ። ብድሕሪኡ ነፍስኻ ክትሕጸብ ከለኻ ማለት እዩ። ዓላ ኩሊን ኣብ ዲንና እዚ ነገር እዚ እንተ ደኣ ኣጋጢሙካ፣ ጀናባ ኣለኻ ማለት እዩ። ጀናባ ተኾይንካ ድማ ንረቡና ዓዘ ወጀል وإن كنتم جنبا فاطهروا ኢሉ፣ ተጠሃሩ ኢሉ። ከምኡ ድማ ولقوله صلى الله عليه وسلم فإذا فضخت الماء فاغتسل ኢሎም። فإذا فضخت الماء فاغتسل። እንተ ደኣ እዚ ማይ እዚ፣ ጠብዓን፣ ያኒ ብክስታይ ስለ ድወፅእ፣ ናይ ስምዒት እውን ስለ ዘለዎ፣ እንተ ደኣ فإذا فضخت الماء فاغتسل ኢሎም። እዚ ማይ እዚ ካብ ኣካላትካ እንተ ደኣ ወፅዩ ተሓፀብ ኢሎም። ነዓም። ኢዘን እዚ እንታይ እዩ ደሎ? وفضخ الماء ኢሉ أي خروجه وتدفقه والمراد المني። እዚ ናይ ዘርኢ ፈሳሲ ወዲ ሰብ ካብ من ماء مهين ኢና ኸሊቕና ኢሉ። ኣወል ወዲ ሰብ ክኽለቕ ከሎ ካብ ቱራብ ነይሩ፣ ካብ ሓመድ ተኸሊቑ ኣቦና ኣደም። ካብ ጎኑ ድማ ሓዋእ መጺኣ። ብድሕሪኡ ድማ ዘርኢ ናይ ደቂ ሰባት ንኽቕጽል ድማ ረበል ዓለሚን ናቱ ጥበብ፣ ናቱ ሕክማ ዘለዎ ዓጂብ ዝኾነ ድማ በዚ ማኢን መሂን ብኡ ረቡና ዓዘ ወጀል ወዲ ሰብ ከም ዝኽለቕ ገይርዎ ማለት እዩ። ኢዘን እዚ ካብ ኣካላትካ እንተ ደኣ ከይዱካ ናይ ግድን ክትሕጸብ ኣለካ ማለት እዩ። ሓደ እዚ። ነዓም፣ ካብቲ፣ ነዓም፣ ብድሕሪኡ እንታይ ይብሉ? ጠብዓን ንሳ ቁጽሪ ሓደ ዘኪሩልና ነይሩ። ቁጽሪ ሓደ ኹሩጅ ኣልመኒ ኢሉ፣ ብድሕሪኡ ድማኒ ኣልጅማዕ ኢሉ። ካልኣይ ማለት እዩ። ሳልሳይ ኢስላሙል ካፍር፣ ኢንቂዳእ ደሙል ሓይድ፣ ኣልሞት። ክትሕጸብ ዝግድደካ እታ ከምቲ ዝበልናዮ፣ ወላ ደቂስካ ከለኻ እውን ናይ ዘርኢ ፈሳሲ እንተ ደኣ ካብ ኣካላትካ ከይዱ ክትሕጸብ ኣለካ ኢልና። ከምኡ ድማኒ ጅማዕ ድማኒ እንተ ደኣ ጾታዊ ርክብ ተረኺቡ ድማኒ፣ ወሁወ ኢልቲቃእ ፈርጅ ረጁል መዓ ፈርጅ ልኡንሳ ወየኩኑ፣ እዚ ድማኒ ናይ ግድን ክትሕጸብ ኣለካ ማለት እዩ። ጅማዕ፣ ያኒ፣ ብዙሕ ትንታኔ ወላ ተዘይገበርናሉ ፍሉጥ እዩ ማለት እዩ። ወሊዛሊክ ነቢ ዓለይሂ ሰላቱ ወሰላም፣ "ኢዛ ጃወዘ ልኺታኑ ልኺታን ፈቀድ ወጀበ ልቁሱል" ኢሎም። እንተ ደኣ ጅማዕ ተረኺቡ፣ እዚ ቁሱል የድልየካ፣ ናይ ግድን ክትሕጸብ ኣለካ። ከምኡ ድማኒ ካብቲ ሙጅባት ገለ ዑለማ ዋጅብ እዩ ዝብልዎ እንታይ ኣሎ? ድሕሪ ካብተን ቁሱል ድግባእካ ኢስላሙል ካፍር። እንተ ደኣ ሓደ ሰብ ኣብ ኩፍሪ ጸኒሑ፣ ኣብ እስልምና እንተ ደኣ ኣትዩ፣ እስልምና ተቐቢሉ፣ "ኣሽሀዱ ኣን ላ ኢላሃ ኢላላህ ወኣሽሀዱ ኣና ሙሓመድ ረሱሉላህ" እንተ ደኣ ኢሉ፣ ኣብ እስልምና ኣትዩ ኣሎ። እዘን እንታይ ንብሎ እምበኣሪ? ነፍስኻ ተሓጸብ ይበሃል። ነፍሱ ትሕጸብ፣ ወላ ወቕቲ ሰላት ኣይኮነን፣ ተሓጺቡ ኣሎ፣ ብድሕሪኡ ተዳልዩ ኣሎ ማለት እዩ። ውዱእ ጥራሕ እዩ ዝገብር ማለት እዩ። ሊኣነ ነቢየ ሰለላሁ ዐለይሂ ወሰለም ኣመረ ቀይስ ብኒ ዓሲምን ሒነ ኣስለመ ኣን የቅተስል። ነቢ ዓለይሂ ሰላቱ ወሰላም ቀይስ ብኒ ዓስም ዝተባሃለ ምስ መስለመ ኣዚዞሞ፣ "ኪድ ነበል ነፍስኻ ተሓጸብ" ኢሎሞ ማለት እዮም። ብዙሓት እውን ነይሮም፣ ያዕኒ ንነቢ ዓለይሂ ሰላቱ ወሰላም ኩሉ ኩነታቶም ምስ ኣጽንዑ ምስ ረኣዩ ከይዶም ተሓጺቦም መጹ፣ "ኣሽሀዱ ኣን ላ ኢላሃ ኢለላህ" ይብሉ ነይሮም። ወሊዛሊክ፣ እንተ ደኣ ኣብ እስልምና ኣትዩ ሓደ ሰብ ክሕጸብ ኣለዎ። ኢስላሙል ካፍር እንተ ደኣ ኣብ እስልምና ኣትዩ ላ ኢላሃ ኢለላህ ሙሓመድ ረሱሉላህ እንተ ደኣ ክብል ኮይኑ፣ በዛ ሸሃዳ እዚኣ ላ ኢላሃ ኢለላህ ሙሓመድ ረሱሉላህ ኢልዋ ዘሎ እዛ ዓባይ ቃል እዚኣ፣ ብድሕሪኡ ዲን ኣልኢስላም ዲን ናይ ጠሃራ ስለ ዝኾነ ኣወል ድጅምረሉ ካብቲ ኣዕማል ብቐጥታ ኣብ ሰላት ኣይኣትውን እዩ። እንታይ ደኣ ብቐጥታ ኣወል ሸይ ክጠሃር እዩ ደለዎ። ነፍሱ ይሕጸብ ማለት እዩ ድሕሪ ሸሃደቴን። ከምኡ ድማኒ ካብቲ ሙጅባት ልቁሱል ነፍስኻ ክትሕጸብ ግዴታ እዩ፣ ክትሕጸብ ኣለካ ዝበሃል ድማኒ ንደቂ ኣንስትዮ ዝምልከት ማለት እዩ። እንቅጣዕ ደሙል ሓይዲ ወኒፋስ። እንተ ደኣ ኣብ ሓይዲ ጸኒሓ ሓንቲ ጓል ኣንስተይቲ፣ ኣብ ጽግያት ማለት እዩ፣ ኣብ ኒፋስ እንተ ደኣ ጸኒሓ፣ ሓሪሳ፣ ደም ምስ ጸፈፈላ፣ ኣብዚ ክልቲኡ እዚ ጽግያት ነይርዋ፣ ሸውዓተ መዓልቲ ድዩ ከምቲ ልምዳ፣ ወይ 10 መዓልቲ ድዩ፣ እቲ ዝበዝሕ 15 መዓልቲ እዩ። ካብኡ ንኔው ናይ እስቲሓዳ እዩ ዝበሃል ማለት እዩ፣ ናይ ጥዕና ኣይኮነን። ኣማ እታ ጽግያት ዘለዋ እቲ ደማ ምስ ጸፈፈላ፣ ኣብ ኒፋስ ዝነበረት ኣብ ሕርሲ ነይራ ድማኒ፣ ግድን 40 ኣይትጽበይን እያ ኒፋስ ደላ። ገለ ገለ ኣለዋ፣ ማሻኣላህ፣ ኣብ ሰሙን ይጸፈላ፣ ኻላስ ኣብ ሰሙና ነፍሳ ተሓጺባ ሰላታ ትጅምር ማለት እዩ። ኢዘን እንቅጣዕ እቲ ደም እንተ ደኣ ኣቋሪጹ፣ ንሱ እዩ እቲ ዝድለይ ማለት እዩ። ደም ኣቋሪጹ ድዩ ሓሪሳ ነይራ፣ እወ ጸፊፉላ፣ ኻላስ ሰላታ ትጅምር። ኢዘን እንቅጣዑ ደም ልሓይድ ወኒፋስ፣ እዚ ድማ ሓደ ካብቲ ሙጅባት ልቁስል እዩ። ክሕጸብ ኣለዎ ሓደ ሰብ። لحديث عائشة أن النبي صلى الله عليه وسلم قال لفاطمة بنت أبي حبيش። ነቢ ዓለይሂ ሰላቱ ወሰላም ንፋጥማ ብንቲ ኣቢ ሑበይሽ እንታይ ኢሎማ? "إذا أقبلت الحيضة فدعي الصلاة" ኢሎማ። ሓይዲ እንተ ደኣ መጺኡኪ፣ ጽግያት እንተ ደኣ መጺኡኪ፣ فدعي الصلاة፣ ካብ ሰላት ጠጠው በሊ ኢኺ። ኣብ ሓይዲ ዘላ፣ ኣብ ጽግያት ዘላ ኣይትሰግድን እያ። ሰላት ተቋርጽ፣ ስያም ተቋርጽ ማለት እዩ። ካሊእ ዒባዳ፣ ዚክሩላሂ ዓዘ ወጀል፣ ተስቢሕ፣ ታህሊል፣ እዚ ትገብር ማለት እዩ። ኣማ ሰላት፣ ርኩዕ ስጁድ ደለዎ፣ ከምኡ ድማ ስያም፣ الامتناع عن الأكل والشرب من طلوع الفجر إلى غروب الشمس بنية الصيام፣ ብንያ ናይ ስያም፣ ካብ ብልዕን ናይ ድስተይን ክትቁጠብ የብላን። እንተ ደኣ ክትበልዕ ትሰቲ እያ፣ ሰላት ድማ ኣይትሰግድን እያ ማለት እዩ። ምኽንያቱ ነቢ ዓለይሂ ሰላቱ ወሰላም ንፋጥማ ቢንት ኣቢ ሑበይሽ እንታይ ኢሎማ? ኢዛ ኣቅበለት ልሓይደቱ ፈዳዒ ሰላት፣ ሓይድ እንተ ደኣ መጺኡኪ ሰላት ኣቋርጺ ኢሎማ። ወኢዛ ኣድበረት፣ እንተ ደኣ እቲ ሓይድ ድማ ኣቋሪጹ፣ እንተ ደኣ ኻላስ ከይዱልኪ ድማ ፈቕተሲሊ ኢሎማ፣ ተሓጸቢ ወሰሊ፣ ሰላትኪ ድማ ስገዲ ኢሎማ። ካብቲ ራሕማ ናይ ዲንና ድማ ሰላት ኣይትቐድዮን እያ፣ ስያም ጥራሓ ትቐዲ። ስያም ናይ ግድን ክትቐድዮ እያ ማለት እዩ። ሰላት ላኪን ተን 7 መዓልቲ ድዩ 10 መዓልቲ ድዩ ዝሓለፋ ኣብ ሓይዲ ኣብ ዑዝር ስለ ዝኾነት ቅደዮ ኣይትበሃልን እያ ማለት እዩ። ኢዘን እንቅጣዑ ደም ልሓይድ ወኒፋስ፣ እንተ ደኣ ደም ናይ ሓይድ ናይ ጽግያት ከምኡ ድማ ናይ ሕርሲ እንተ ደኣ ጸፊፉላ ጓል ኣንስተይቲ እንታይ ይግብኣ እንተ ደኣ ተባሂሉ ክትሕጸብ ይግብኣ። ነዓም። ምኽንያቱ ነቢ ዓለይሂ ሰላቱ ወሰላም፣ ወኢዛ ኣድበረት ኢሎም፣ እቲ ሓይድ እንተ ደኣ ኣቋሪጹ ፈቕተሲሊ ኢሎም፣ ተሓጸቢ ወሰሊ። ወኒፋስ ኢሎም ከልሓይዲ ብልጅማዕ ኢሎም። ልክዕ ከምዚ፣ ጾታዊ ርክብ ፈጺማ ጓል ኣንስተይቲ ናይ ግድን ክትሕጸብ ኣለዋ እንተ ደኣ ተባሂሉ፣ እዚ ድማ ናይ ግድን ድማ ሓይድ እንተ ደኣ ጸኒሓ ድማ ልክዕ ከምኡ ድማ ደማ ምስ ጸፈፈላ ድማ ክትሰግድ ኣለዋ ማለት እዩ። ኢዘን ሓደ ካብቲ ሙጅባት ልቁሱል እዩ እዚ። ከምኡ ድማ ካብቲ ሙጅባት ልቁሱል ኣልሞት፣ እዚ ሞት እዚ ደይተርፍ ጉዕዞ እዚ ወዲ ሰብ ኩሉ ኣብዚ ዱንያ እዚ ዘሎ ናብዚ እዩ ጉዕዝኡ ማለት እዩ። እዚ እቲ መነባበሪኡ ድነብረሉ ገዝኡ፣ ዓመሉ ሒዝዎ ዝኸይድ ናብዚኣ እዩ ማለት እዩ። እምበኣር ናብዛ ናይ ኣኼራ ድሳጋገረላ ሞት እንተ ደኣ ተረኺቡ፣ ሞት እንታይ ማለት እዩ? እንቅጣዕ ሩሕ ዓኒል ጀሰድ ማለት እዩ። ሩሕካ ካብ ጀሰድካ ተፈልያ ወፂኣ ኻላስ። እዚ እንታይ ይበሃል ሕጂ? ጀናዛ ይበሃል ማለት እዩ። ኻላስ ሽሙ ኸማን ተቐይሩ። ኢንሳን ድነበረ ሓጂ ፉላን ወይ እገለ ወይ ድኾነ መጸውዒታት ዝነበሮ ተወዲኡ፣ እንቀጣዕ ሚን ኣዱንያ፣ ካብ ኣዱንያ ኣቋሪጹ ማለት እዩ። እታ ሩሕ ካብ ጀሰድ እንተ ደኣ ወፂኣ ሞይቱ እዩ። እንድሕር ደኣ ሞይቱ ኸኒ ኣብ እስልምና እንታይ ኣሎ እቲ ግቡእ ዝኾነ ከነማልኣሉ ዘለና ንዝሞተ እንተ ደኣ ተባሂሉ ይሕጸብ። ቅድሚ ኣብ መቓብር ከየብጻሕናዮ እንከለና ከነማልኣሉ ዘለና ካብቲ ግቡኡ ናይ እስላማይ እንታይ እንተ ደኣ ኢልካ ይቑሰል፣ ቁስሉ ጀናዛ ማለት እዩ። ሊቀውሊሂ ሰለላሁ ዐለይሂ ወሰለም ፊ ሓዲስ ቀስሊ እብነቲሂ ዘይነብ ሒና ትውፍየት፣ ዘይነብ ጓሎም ንረሱል ዓለይሂ ሰላቱ ወሰላም ምስ ሞተት ኢሎም ነቢ ዓለይሂ ሰላቱ ወሰላም፣ እቕሲልናሃ ሰላሰን፣ ሰለስተ ግዜ ሕጸባኣ፣ ኣው ኸምሰን፣ ወይ እውን ሓሙሽተ ግዜ፣ ኣው ኣክሰራ ሚን ዛሊክ፣ እንተ ደኣ ኣድላይ ኮይኑ እውን ወላ ካብኡ ንላዕሊ ሕጸባኣ ኢኽን፣ ኢን ረኣይቱና ዛሊክ፣ እንተ ደኣ ኣድላይ ኮይኑ ኢሎመን ነቢይና ሙሓመድ ዓለይሂ ሰላቱ ወሰላም። ኢዘን እንተ ደኣ ሰብ ሞይቱ ድማኒ ቅድሚ ምቕባሩ ካብቲ ግቡእ ነማልኣሉ ናይ ሓደ ዝሞተ ሰብ እንታይ እንተ ደኣ ተባሂሉ፣ ቁሱል እዩ ማለት እዩ። ኢዘን ድሞተ ሰብ እውን ተሓጺቡ፣ ካፉር ተገይሩሉ፣ ሓኑጥ፣ ከምኡ ድማኒ ተከፊኑ ብስርዓት ኣገባብ ዘለዎ እዩ። ኣስላማይ እውን ኣብ ኣዱንያ ጣሂር እዩ ህይወቱ። ኩሉ ክሰግድ ተኾይኑ፣ ጓል ኣንስተይቲ ክትጸውም እንተ ደኣ ኮይና፣ ደም ልሓይድ ወኒፋስ ክህልዋ የብሉን። ኩሉ ኣብ ጉዳይና ኣብ ጽሬት ዘተኮረ እዩ፣ ኣብ ንጽህና፣ ኣብ ጠሃራ እዩ ማለት እዩ። ከምኡ ድማ ከምቲ ኣብ ኣዱንያ ብጠሃራ ዝነበሮ፣ ናብ ኣኼራ ክኸይድ እንከሎ ድማ ኣብታ ዘይትተርፍ ጉዕዞ፣ ኣብታ ረበል ዓለሚን ሚንሃ ኸለቅናኩም ወፊሃ ኑዒድኩም ኢሉ፣ ካብዚ ሓመድ እዚ ኢና ኸሊቕናኩም፣ ናብኣ ኢና ድማ እንመልሰኩም ኢሉ፣ ቅድሚ ኣብ ቱራብ ምእታውና፣ ኣብዛ ቀብሪ ቅድሚ ምእታዉ ድማ ክሕጸብ ኣለዎ። ኢዘን ካብቲ ሙጅባት ኣልቁሱል ዝበሃል ሓደ፣ ሙጅባት ኣልቁሱል፣ ንቁሱል ንኽትገብር ዝግብኣካ እምበኣሪ፣ እዘን ክንጠቕሰን ዝጸናሕና ሓሙሽተ ነገራት እየን ማለት እዩ። ነዓም፣ ካብቲ መሳኢል ኣሎ፣ ብዛዕባ ቁሱል እንተ ደኣ ክሕጸብ እንተ ደኣ ኮይኑ ሓደ ሰብ፣ ያኒ ናይ ግድን ነፍስኻ ክትሕጸብ ኣለካ ንብሎ መን እዩ እንተ ደኣ ኢልና፣ ከምቲ ዝረኣናዮ እተን ሓሙሽተ ዝጠቐስናየን ኢና ማለት እዩ። ላኪን እንታይ ይብሉ? ለው እሕተለመ ወለም የኽሩጅ ኣልመኒ ፈላ ቁስለ ዓለይሂ ፈኢን ኸረጃ ባዕድ እስቲቃዝሂ፣ ኣይዋ፣ ለው እሕተለመ ወለም የኽሩጅ ኣልመኒ فلا غسل عليه، فإن خرج بعد استيقاظه فعليه الغسل። እንተ ደኣ ሓደ ሰብ ኣብ ደቂሱ እንከሎ ዝኾነ፣ ያዕኒ መኒ እንተ ደኣ ካብ ኣካላቱ እንተ ደኣ ድፈሰሶ እንተ ደኣ ኣሎ ኮይኑ፣ እዚ ናይ ግድን ክሕጸብ ኣለዎ። ላኪን ብመናም ዝኾነ ነገር ሪኡ፣ ዝኾነ ማይ ድማ ካብ ኣካላቱ ዝኸደ እንተ ደኣ ደየሎ ኮይኑ፣ ተሓጸብ ግዴታኻ እዩ ኣይበሃልን እዩ። ነዓም። إذا وجد منيا ولم يذكر احتلاما وجب عليه الغسل። እንተ ደኣ ኣብ ኣካላትካ ወይ ኣብ ክዳንካ እንተ ደኣ መኒ እንተ ደኣ ርኢኻ፣ እቲ ናይ ዘርኢ ፈሳሲ ዝበሃል ማለት እዩ፣ መዓሰይ እዩ ደይፈለጥካዮ እንተ ደኣ ኮይንካ፣ ማዳም ኣብ ርኢኻዮ ኣለኻ ኮይንካ፣ ኻላስ ክትሕጸብ ኣለካ። ምኽንያቱ ነቢይና ሙሓመድ ዓለይሂ ሰላቱ ወሰላም إنما الماء من الماء ኢሎም። ማይ ዋጅብ ዝኾነካ ክትሕጸብ ነፍስኻ እኮ ማይ እንተ ደኣ ርኢኻ ኢኻ፣ እቲ ፈሳሲ እንተ ደኣ ርኢኻ ኢኻ ኢሎም። إنما الماء من الماء ኢሎም። ማይ ዋጅብ ዝኾነካ ነፍስኻ ክትሕጸብ እንተ ደኣ እቲ ማይ ርኢኻ ኮይንካ ኢኻ ኢሎም። ነዓም፣ እዚ እንተ ደኣ መዓስ እዩ ኣይፈለጥካዮን፣ ላኪን ኣብ ክዳንካ ርኢኻ ኣለኻ። እቲ ርጉጽ ዝኾነ ማለት እዩ። ርጉጽ ዝኾነ እንተ ደኣ ርኢኻ ኮይንካ፣ ወላ እኮ እቲ ግዜኡ ተደይፈሊጥካዮ፣ ሙምኪን ደቂስካ ከለኻ እሕትላም ክኸውን ስለ ዝኽእል፣ ናይ ግድን ክትሕጸብ ኣለካ። ነዓም። ከምኡ ድማ لو أحس بانتقال المني في الذكر لكنه لم يخرج فلا غسل عليه። ድኾነ ስምዒታዊ ደይኾን ነገር ሰሚዕዎ ስኒ እንተ ደኣ እዚ ማይ እዚ እንተ ደኣ ደይርእዩ ድማ ግዴታ ኣይኮነን ንኽሕጸብ ማለት እዩ። ነዓም። ካሊእ ካብቲ ዑለማ ዝጠቕስዎ እንታይ ኣሎ? لو خرج المني لعلة أو مرض بلا شهوة فلا غسل عليه። እንተ ደኣ ሓደ ሰብ ብሕማም ምኽንያት ከምኡ እቲ ናይ ዘርኢ ፈሳሲ ካብ ኣካላቱ ይኸይድ፣ ብስምዒት ገለ ዘይኮነ ማለት እዩ። ብሕማም እንተ ደኣ ኮይኑ፣ ስምዒት ዘይብሉ እንተ ደኣ ኮይኑስ فلا غسل عليه። ከምዚ እስቲሓዳ ንብላ ጓል ኣንስተይቲ ጽግያት ኣለዋ። እወ፣ ካብቲ ጽግያቱ ንላዕሊ 15 መዓልቲ ተጸብያ፣ ካብኡ ንላዕሊ ስቕ ኢሉ ኸይድ ኣሎ። እዚ እንታይ እያ ትገብር? ንኹሉ ሰላት ውዱእ ትገብር። ንኹሉ ሰላት ክትሕጸብ ደይኮነ፣ ላ፣ ንኹሉ ሰላት ውዱእ እንዳገበረት ትሰግድ። ከምኡ ድማ ነዚ ድማ ውዱእ ጥራይ እምበር ግበር፣ ነፍስኻ ተሓጸብ ኣይንብሎና፣ ምኽንያቱ ናይ ሕማም ስለ ዝኾነ ማለት እዩ። ካሊእ ካብቲ ዑለማ ዝዝክርዎ፣ إذا كان جنبا فاغتسل ثم خرج منيا بعد الغسل فلا يجب إعادة الغسل لأنه غالبا يخرج بلا شهوة والأحوط له الوضوء። ምናልባሽ ጀናባ ጸኒሑስ ነፍሱ ተሓጺቡ፣ ነፍሱ ምስ ተሓጸበ ድማ እቲ ማይ ርእዩ ማለት እዩ። እዚ ብደይ ስምዒት እሞ ድማ ናይ ቅድም ዝነበረ ዝወጸ ስለ ዝኾነ፣ እዚ ተሓጸብ ኣይንብሎና፣ ላኪን እሕትያጥ እንታይ ይገብር ኣሎ? ውዱእ ላኪን ይገብር ማለት እዩ። ነዓም። ካሊእ ድማ ካብቲ ዑለማ ዝዝክርዎ፣ إذا استيقظ النائم من نومه፣ ሓደ ሰብ እንተ ደኣ ተባራቢሩ ካብ ድቃሱ ማለት እዩ፣ فوجد بللا፣ ምልክት ናይ ማይ ድማ ሪኡ፣ فوجد بللا لا يذكر له سببا፣ እንተ ደኣ ምኽንያት ድማ እንተ ደኣ ደይዘኪሩ፣ لا يذكر له سببا فلا يخلو ثلاث حالات፣ ካብ ሰለስተ ነገር ሓደ ክኸውን ይኽእል ይብሉ። أن يتيقن أنه مني فيجب عليه الغسل፣ እንተ ደኣ ማይ ናይ መኒ ምዃኑ እንተ ደኣ ፈሊጡ ናይ ግድን ክሕጸብ ኣለዎ፣ ከምቲ ዝበልናዮ ማለት እዩ ኣቐዲምና። ከምኡ እውን أن يتيقن أنه ليس بمني فلا يجب عليه፣ ከምኡ ድመስል እንተ ደኣ ሪኡ፣ ላኪን እቲ ማይ ልክዕ እቲ ንብሎ ዘለና እንተ ደኣ ዘይኮይኑ፣ እዚ ግን ቁሱል ኣለካ ግዴታ እዩ ኣይበሃልን እዩ። ከምኡ ድማ أن يشك هل هو مني أم لا فعليه أن يتحرى، فإن تذكر ما يحيل عليه أنه مني فهو مني، وإن تذكر ما يحيل عليه أنه مذي فهو مذي، وإذا لم يذكر شيئا فيجب عليه الغسل احتياطا። ያዕኒ ካብቲ እቲ ማይ ርእይዎ ኣሎ፣ ካብ ኣካላቱ ወይ ኣብ ክዳኑ ርእዩ ኣሎ ማለት እዩ። ላኪን ዝኾነ ይኹን ስምዒት ዝረኣዮ ነገር ኣይነበሮን። በስ እዚ ጉዳይ እዚ ይሪኦ ኣሎ። ሕጂ እሕትያጠን መኒ ድዩ መዚ ድዩ ካብ ድብል እሕትያጠን ተተሓጸበ ይሓይሽ እንተ ደኣ እዚ ማይ እዚ ርእዩ ይብሉ። إذا رأى منيا ولم يذكر متى كان احتلامه فعليه الغسل። ከምታ ቅድም ኣቢልና ዝረኣናዮ እንተ ደኣ ማይ እንተ ደኣ ርእዩ ዋጅብ እዩ ዝኾኖ እቲ ናይ ዘርኢ ፈሳሲ ዝበልናዮ ማለት እዩ። ናይ ግድን ነፍሱ ክሕጸብ ኣለዎ ማለት እዩ። እዚ እምበኣር ምስቲ ናይ ቁሱል ዝተተሓሓዘ ኣገዳሲ ጉዳይ እዩ። ነፍስና ክንሕጸብ ክንጸሪ ኣብ ሰላት ክትኣቱ እንተ ደኣ ኮይንካ ነጺህካን ጸሪኻን ክትኣቱ ስለ ዘለካ፣ እዚ ጉዳይ እዚ ምሳና ዘሎ ተፈጥራዊ ነገር ስለ ዝኾነ፣ ከምዚ ዓይነት እዚ እንተ ደኣ ኣጋጢሙካ ድማ ተሓጺብካ ኢኻ ናብ ሰላት ትኣቱ ማለት እዩ። እንሻ ኣላህ ብዛዕባ እዚ ናይ ቁሱል ዝምልከት፣ እቲ ኣገዳስነቱ ዕብየቱ ሰፊሕን ዓብይን ስለ ዝኾነ፣ እንሻ ኣላህ ብኢዝኒላሂ ተዓላ፣ ኣብቲ ድመጽእ ትሕዝቶና እውን ክንገልጾ ኢና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.